ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እናበልና ናብ ናይ ሎሚ ፕሮግራምና፣ ሰሙናዊ ፕሮግራም ጉዳይ ዛዕባታት ኤርትራ መፂና ኣለና። ሎሚ መዓልቲ ምሳይ ሸኽ መሓመድ ኣሎ። ሸኽ መሓመድ፣ السلام عليكم ورحمة الله وبركاته. وعليكم السلام ورحمة الله وبركاته. حياك الله. إن شاء الله، ምናልባት ጸኒሕና እውን ኣጋይሽ ክህልውና እዮም ኣብ መንጎ መርሓባ። ዝኣትውና ማለት እዩ። ሸኽ መሓመድ፣ እዛ ሒዝናያ ዘለና፣ ምናልባት ንምግላጽ ዝኣክል ካብቲ ዝሓለፈ፣ ክውንነትን ህይወትን ኣብ ባይታ ኣዝዩ ክቕየር ይረአ ኣሎ። በዚ ምኽንያት ስድራ ቤት ኣብ ደቆም ዘለዎም ጽልዋ እንዳሃሰሰ ይኸይድ ኣሎ። ብፍላይ ድማ ኣብ ምዕራብ ሃገራት ኣብ ምህናጽ ስድራ ቤታት ሓደስቲ ረቋሒታት ምትእስሳር ስለ ዘለዎ ድዩ? ከመይ ጌርና ኢና ምስ ሓድሽ ለውጥታት እንኸይድ? ኣብ ስድራ ቤት ዘሎ ጽቡቕ ባህሊ ይጠፍእ ኣሎ ዶ? ብዝብል መደባት፣ ኣርእስታት ኣልዒልና ተዛሪብና ነይርና። ምናልባት ብሰፊሑ ኣይረኣናዮን ክንከውን ንኽእል። ሕጂ ናብኡ ተመሊስና፣ ሓደ ሓደ ካብቲ ሽዑ ደይተዛረብናሉ እንታይ ነይሩ? ብሓፈሽኡ፣ እታ ስድራ ቤት፣ ኤርትራዊት ስድራ ቤት ትበሃል ካብ ዓዳ ምስ ወፀት ሓፈሻዊ ተጎዲኣ ዶ ክንብላ ንኽእል ሲ ወይሲ ተጠቒማ ኢና ክንብላ ንኽእል? بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. على كل حال، እዚ ሕቶ እዚ፣ ያኒ፣ ኣገዳሲ ዝኾነ ሕቶ እዩ። መልሲ ንዕኡ እውን፣ ተጠቂማ ድያ ወላ ተጎዲኣ እዩ ዝብል ኣሎ። እቲ መልሲ ድማኒ ስድራ ቤት ካብ ኤርትራ ምስ ተፈላለየት፣ ኩሉ ስድራ ቤት ምስ ተፈላለየ፣ ኣብ ገለገለ ሃገራት ብዙሕ ጥቕሚ ተረኺቡ ኣሎ። ኣብ ገለገለ ሃገራት ድማኒ ብዙሕ ጉድኣት ተረኺቡ ኣሎ። እዚ ብሓፈሻ እዩ። ኣብቲ ሃገራት ጉድኣት ተረኺብዎ ዘሎ እውን ኣብኡ ዝተጠቀሙ እውን ኣለዉ ስድራ ቤት። ወኢን ካን ውሑዳት እዮም፣ ላኪን ዝተጠቀሙ ኣለዉ። ኣብቲ ተጠቂሞምሉ ዝብሉ ሃገራት ድማኒ ዝተጎድኡ ስድራ ቤት ኣለዉ። ሕጂ እንታይ እዩ ደርእየካ እዚ? እቲ ስድራ ቤት ነቲ ጉዳይ ናይ ሃይማኖቱ፣ ናይ ባህልታቱ ዝሕሉ፣ ኣብ ድኸ ደኸይዱ ቦታ ኣይጉዳእን እዩ። ካብቲ ኣብቲ ቦታ ኸይድዎ ዘሎ ድማኒ ጽቡቕ ጽቡቕ ኩነታት ተረኺቡ እውን ክጥቀም ይኽእል እዩ። ግን፣ ሓለዋ ዘይብሉ ደይጥንቀቕ ስድራ ቤት ወላ ኣብቲ ምዕሩግ ሃገር ከሎ እውን ኣብኡ እውን ጉድኣት ክረኽቡ ይኽእል እዩ። ነቲ ጽልዋ ናይቲ ሃገር ኣይኮነን ያኒ እሱ ይኮነን ኣጸቢቑ ቢልዎ ዘሎ፣ ላኪን እሱ እቲ መጠንቀቕታ፣ ጥንቃቐ ናቱ ጽልዋ ናይቲ ሃገር ጥራሕ ንዑ እዩ ኣይኮነን ዝሓትት። ማለት እዩ። ንዑ ጥራሕ ኣይኮነን። ኢልና እኮ ኢና። ኣሎ ሃገራት ኣሎ ሕጂ እንድሕር ርኢኻዮ፣ ኩሉ ኩነታቱ ንፋሕ ብትን እዩ ዝደብል፣ ድመርሕ። ግን ጥንቃቐ ናይ ኣቦን ናይ ኣደን ስለ ዘሎ፣ ጥንቃቐ ናይ ስድራ ቤት ስለ ዘሎ፣ እቲ ስድራ ቤት ጌና ጽቡቕ ይኸይድ ኣሎ ማለት እዩ። ግን መን እዩ ነዚ ኮነ ኢሉ ክጥንቀቕ? መን እዩ ኣጸቢቑ ክሕሉ ስድራ ቤቱ? ብሕልፊ ክፉት ዝኾነ ሃገር እንድሕር ኮይኑ ትኸይድዎ ዘሎ። ሊኣኑ እንድሕር እቲ ሃገር እቲ ኩሉ ነገር ግበር፣ ዋላ ሓንቲ ሕጊ ዝኽልክለካ የብልካን፣ ወላ ናይ ተእሽሙ ናይ ኣዳብ፣ ናይ ስነ ስርዓት ዝመርሕ እንድሕር ደየሎ ኮይኑ፣ ሕጂ እንድሕር ጥንቃቐ ናይ ስድራ ቤት እንድሕር ደየሎ ኮይኑ፣ እዚ ንምጥፋእ ቅሩብ እዩ ደሎ፣ ድሉው እዩ ደሎ ማለት እዩ። ወላ እውን እቲ ስድራ ቤት ቀንዲ ተደይኮነ፣ እቲ ፍርያት ናቱ እውን ኣብዚ ከምዚ ዝኣመሰለ ጉድኣት ክኣቱ ይኽእል እዩ። ስለዚ ክንደይ ስድራ ቤት ዝተጠቀመ ኣሎ፣ ክንደይ ስድራ ቤት ድማ ዝተጎድአ ኣሎ። ሕጂ ኣለዉ ክንደይ ስድራ ቤት ዋላ ጥንቃቐ ከለዎ እውን እቲ ውላድካ ኩሉ ይኮነን ክእዘዘካ፣ እቲ ስድራ ቤት እውን ኩሉ ይኮነን ተጠንቂቑ እቲ ኣድላይ ናይቲ መዕበዪ ናይቶም ደቆም ናይ ተርቢያ፣ እወ፣ ናይ ናቱ ዝጥንቀቕ ኩሉ ይኮነን ከምኡ ዝገብር። እቲ ተእሽሙ ኣእምሮ ዘለዎ ወይ እቲ ያኒ ጥንቃቐ ዘለዎ፣ ፍልጠት ዘለዎ፣ ነቲ ኩነታት ናይቲ ሃገር ዘለዎ ሪኡ፣ ነቶም ደቁ ቀስ ዳበለ ብህድኣትን ብቕሳነትን እንዳገበረ ነቶም ደቁ ኣዕብይዎም፣ ጽቡቕ ሓሊፎሞ። እቲ ነዚ ደየስተውዓለ እንታይ ይኸውን? ከምቲ ናይ ቀደም ኣብቲ ሃገሩ ከሎ ዝገብሮ ዝነበረ ብምውቃዕትን ብመጽፋዕትን የካይዶም ዶኒ። ሕጂ ኣክንዲ ዝከስቦም ነቶም ደቁ ክኸስሮም ይጅምር። እቲ ሃገራት እቲ ድማኒ ነዚ ከምዚ ጉዳይ እዚ ኣይድግፍዎን ስለ ዝኾኑ፣ ወይ ንደቁ ይወስድሉ ወይ ድማኒ እቶም ደቁ እውን ተባህሪሮም ካብቲ ስድራ ቤት፣ ተፈንጪሎም ካብቲ ስድራ ቤት ይወፁ። ሕጂ እንታይ ይኸውን? ኣብ ኽሳራ፣ ኣብ ጉድኣት፣ ዓቢ ጉድኣት ይኣቱ ማለት እዩ። ሕጂ እዚ ብሓፂር ማለት እዩ። ካብኡ ንምህዳም ዝገብርዎ ማለት እዩ ካብቲ ጉዳይ። እወ፣ ወሊኣኑ ሕጂ ንምሳሌ ኣብ ስዑድያ ንደቅኻ ወቂዕካዮም፣ ፀፊዕካዮም፣ ያኒ ፀቂጥካዮም፣ ድኾነ ኮይኑ ኣብ ድበዝሐ ውላድካ ምሳኻ እዩ። ያኒ ሎማዓንቲ ምሽ ገኒሕካዮ፣ ወቂዕካዮ፣ ፅባሕ ንጎ መፂኡ ኢድካ ስዕም ኣቢሉ ሳምሓኒ ይብለካ፣ ያኒ ክኸውን ይኽእል እዩ። ግን ኣብ ወፃእ ነዚ ከምዚ ዝድግፍ የለን። ንሕና እውን ነተኣማመን ኢና፣ ከምዚ ዝኣመሰለ ኣገባብ እውን ጌጋ ከምኾን ነተኣማመን ኢና። ግን ብጌግኡ ከሎ እውን እቲ ሃገር ዘለኻዮ ነቲ ቆልዓ እንድሕር ደየብሎ ኮይኑ፣ ደይደፍኦ እንድሕር ኮይኑ፣ ወላ ሓንቲ ሽግር የለን፣ ያኒ ፊል ጋልብ። ላኪን ኣብቲ ሃገር ዘለኻዮ እንድሕር ከምዚ ተገይሮምኻ ከምዚ ኣሎ፣ ንዓ ኣጆኻ ከምዚ ኣምሰለ ቦታ ኣሎ ክትቅመጦ ትኽእል ኢኻ እንድሕር ዝበሃል ኮይኑ፣ ነቶም ደቅና ባዕልና ያኒ ሓሪድና ነጥፍኦም ኣለና ማለት እዩ። ስለዚ ጥንቃቐ ዘይብሎም ክንደይ ኣብ ኸሳራታት ኣትዮም እዮም። እቶም ጥንቃቐ ዘለዎም ድማኒ፣ ረቢ ዝወፈቖም ድማኒ፣ እሳቶም ነቲ ስድራ ቤቶም ሓልዮም፣ ብዝበለፀ ኣተዓባብያ ገይሮም ኣዕብዮሞም፣ ክንደይ እውን ፅቡቕ ዝሓለፈ ኣሎ፣ ጥቕሚ ዝተጠቀመሎ ማለት እዩ። ባረከላሁ ፊክ ሸኽ መሓመድ። ምሳና እውን ኡስታዛ ጆሃራ ኣላ። ሰላሙ ዓለይኩም ወረሕመቱላሂ ወበረካቱ ኡስታዛ ጆሃራ። وعليكم السلام ورحمة الله وبركاته. ኣህለን ወሰህለን፣ እንኳዕ ደሓን መጻኺ ናብታ ካልኣይቲ ክፋል ከምታ عليكم السلام ورحمة الله وبركاته. ስለዚ ኣይጠለምክልናን፣ ማሻኣላህ፣ ያኒ ኣብታ መዓልቲ ክመጺኺ። ስለዚ ባረከላሁ ፊኪ። ይጽበየካ እኳ ነይረ፣ ምስ ጀመርኩም ንገረኒ ኢለ ካብ ስራሕ ስለ ዘለኹ፣ ንዓ ክወጽእ ምእንቲ። ማሻኣላህ፣ ምስቲ ኩሉ ስራሕኩም ገለ ኣቢልኪ ነዚኣ ጉዳይ ግዜ ምሃብኪ ብጣዕሚ ነመስግነኪ። ኡስታዛ ጆሃራ፣ ሕጂ ምናልባት ኣብዚ ንብሎ ዝጸናሕና እንድሕር ርኢኺ፣ ብፍላይ ድማ ሕጂ ንሕና ኣብ ደቂ ኣንስትዮ ጥራሕ ደይኮና ንዛረብ፣ ወላ ኣብቲ ደቂ ተባዕትዮ እውን ጸገማት ክህሉ ኣብቲ ኣወዳት፣ ብፍላይ ኣብቲ ዝኣኸሉሉ ግዜ፣ እንታይ ክንብል ንኽእል ብዛዕባ እዚ ጉዳይ እዚ? እዞም መንግስትታት ስለ ዝተኣታተዉ ድዮም ኣብቲ ጉዳይ ዝጽየቕ ዘሎ? ማለት ስድራ ቤት ነቶም ብጽቡቕ እንዳዓበዮም እውን ክጋገ ይኽእል እዩ፣ ናይ ማህረምቲ ገለ እውን ክህሉ ይኽእል እዩ። ግን እቲ መንግስቲ ነዚ፣ እቲ ካልእ መንግስቲ ሓደ ሓደ ሕግታት ዝገበረሉ ነዚታት ተጠቒሙ ነቲ ስድራ ምብትታን እውን ሃል ይሰርሕ ድዩ? ሓደ ካብቲ ጉድኣታት ዝኾነና ክእል ምናልባት። ኦኬ፣ بسم الله الرحمن الرحيم. السلام عليكم ورحمة الله وبركاته. ተኸታተልቲ ናይ ሰላም ቲቪ፣ ንኹላትኩም ሰላም ክብለኩም ይፈቱ። እዚ ናይ ሸኽ መሓመድ ድብሎ ዝጸንሐ ኣብታ መጨረስታ እየ ረኪበላ። እቲ እሱ ድማኒ ብዛዕባ ናይ እቶም ቤተሰብ፣ ስድራ ቤት ንደቆም ክሃርምዎም ኣይኽእሉን እዮም። ከምኡታት ድያ ነይራ? ኩላ ኣይፈለጥክዋን። ግን ዓመተን ኣብዚ ኤሮጳ ከምዚ ንፈልጦ፣ ከም ዓድና ኣይኮነን፣ ከም ዓዲ ዓረብ ኣይኮነን። ኣብ ቅድም ከምዚ ዝበልኩሞ፣ ወድኻ ወይ ጓልካ ገለ ይብለካ፣ ጉንዶ እዝኑ ትህቦ፣ ተጸፊዑ ወይ ተቐጥቂጡ ወይ ብቁልፊ ኮይኑ ወይ ብበትሪ ኮይኑ ወይ ብመኾስ ኮይኑ ተቐጥቂጦም፣ ዳሕራይ ኻላስ፣ እታ ነገር ትዕረ እያ። ኣብዚ ግን ከምዚ ዝበልኩሞ እቲ ምቕጥቃጥ ብኡ ኣይኣምኑን ስለ ዝኾኑ፣ ዋላ ኣብ ቤት ትምህርቲ ዋላ ኣብ ገለ ናይ ኩሉ እቲ ከምኡታት ኣዌርነስ ስለ ዝህብዎም፣ ድሃርም የለን ማለት እዩ። ሕጂ ዓሰቢ እንድዕር ኮንካ ንስኻ ዘይትኽእል እንተ ደኣ ኮንካ፣ ኣብ ሪስክ ኢኻ ዘለኻ ማለት እዩ። ለእኑ፣ ነቶም ደቅኻ ድማ ኮፍ ኢልካ እንተ ደኣኒ፣ እቲ ኮንሲኮንስ፣ እቲ እንታይ ዝበሃል፣ እቲ ሳዕቤን ናቱ እንተ ደኣኒ ሃሪምካዮ ከይዱ ሽተኪዩ ወይ ኣቦይ ሃሪምኒ ወይ ኣደይ ሃሪማትኒ ኢሎም እንተ ደኣ ከይዶም ነጊሮምሲ እንታይ ከም ዝገብርዎም ጽቡቕ ጌርካ ነቶም ቆልዓ ከተረድኦም ኣለካ። እዞም እንታይ እዮም ድሪኡ? ካብኡ ወፂኦም ኣብ ካልእ ኣትዮም ከም ድልያቶም ድነብሩ እዩ ድመስሎም። ግን እቲ ሶም ድወስድሎም ቦታታት ጽቡቕ ኣይኮነን። ንሓንሳእ ኣብ ሕማቕ ፋሚሊ የእትውዎም፣ ንሓንሳእ ኣብ ከምዚ ሆስቴል ዓይነት የእትውዎም፣ ስድርኦም ይናፍቑ ኣለዉ። ያዕኒ ኣብዚኣ ያዕኒ ቁሩብ የሕምመካ እዩ። እዚ ከመይ ኢልካ ካብ ስደት ንስደት ኢልካ ሒዝካዮም መጺኻ ድሕሪ ክንደይ ተዓብ ደቅኻ ክውሰዱ ከለዉ ንምንታይ ሃሪምካዮም ቀጺዕካዮም ኢሎም። እዚኣ እንታይ ድበሃላ? ግን እቲ ምውሳድ፣ እቲ ምህራም፣ እቲ ምውሳድ ሕጂ ከም ቀደም ኣይመስለንን ኣብዚ ዓድና። ለኣኑ እቲ ንሓንሳእ ግዜ ህብዎ እዮም፣ ዕድል ህብዎ እዮም፣ ዎርኒንግ ይህቡኻ። ግን ኣብ እንታይ እያ ደላ እዛ ነገር? እስኻ ናብ ምውቃዕ፣ ናብ ምቕጥቃጥ ክትቅደም የብልካን ማለት እዩ። እወ፣ እቲ ሕጂ ቤተሰብ ኡስታዛ ሕጂ ጆሃራ፣ እናተረድኦ ኸይዳ ኣሎ። ኡስታዛ ጆሃራ፣ ምናልባት ሃገራት ይፈላለዩ እንድዩ፣ ኣባኻትኩም ኣብ ኣውሮፓ ዘሎ ምናልባት ዕድላት ዘይምሃብ እውን ኣሎ። ግን ኣነ ሕጂ እንታይ ክብል ደልየ መስለኪ? ንኣብነት ሕጂ ኣብ ሃገርና እንድሕር ርኢኺ እቲ ኣተዓባብያ ንሕና ንፈልጦ ዝዓበናሉ ማለት እዩ። ቀደም፣ ንኣብነት ካብቲ ትማሊ ነልዕሎ ነበርና ኣብ ዝሓለፈ ግዜ፣ ጓል ኣንስተይቲ ስኒ ክስታናይ ትምርዓው ገለ ዝብል ጉዳይ ኣይነበረን ክንብል ንኽእል። ሕጂ እዚ ጉዳይ እዚ ዝመፀ፣ ምናልባት ብፀቕጥታት ድዩ? ፀቕጥታት ስለ ዘለዎ ድዩ ብኻልእ ዝመፅእ ዘሎ? ማለት ክትዛረበሉ ይትኽእልን ብሰንኪ እቲ ኣቦ ሕጂ ክከላኸለሉ ዘይክእል ግዜ በፅሕ ማለት እዩ። እዚ ፀቕጥታት ድዩ ንዓና ሕጂ ከምኡ ዝቕይሮ ዘሎ ነቲ ናይ ስድራ ቤት ጉዳይ? ያ ስብሓንላህ፣ እቲ ናብ ክስታን ምእታው ድበልናዮ እኳ ንብቐዳማይ ከማነይ፣ ከም ዝተባሃለ ኣብ ኩሉ እንዲ ዘሎ ኣብ ወፃእ ጥራሕ ዘይኮነ ግን፣ ማለት ሲ ያዕኒ ኣይትሰምዕን ኢኻ ከምኡ ያዕኒ ንሕና ኣይንሰምዕን ኢና ናብ ክስታናይ ኣትያ ናብ ክስታነይቲ ምናልባት እቶም ኣወዳት ቁሩብ ናብ ክስታነይቲ ይኣትዉ ቁሩብ ኣብቲ ናይ እስልምና ተርኺስ ገለ ስለ ዝወሃቦም እምበረይ ጓል ኣንስተይቲ እንድዒ ያዕኒ ናዲረን ኢኻ ትሰምዕ ክስታናይ ምስ ክስታናይ ከይዳ ምስ ክስታናይ ተኣኪባ ገለ መለ ክበሃል እምበረይ፣ ውሑድ እዩ። ግን እቲ ናብኡታት ክገብሩ ወይ ሓይሊ ያዕኒ ናብኡታት መንገዲ ንኽኸዱ ደብሎም ድማ ፍዕለን ከምኡ ክኸውን ይኽእል እዩ። ስለምንታይ? ኣብዚ ዝቋፀፀረካ የለን። እቲ ቆልዓ ባዕሉ ተኣዲቡ፣ ከምቲ ናይ ቤተሰቡ ናይ ገዝኡ ኢሉ እንድዕር ዘይኸይድ ኮይኑ፣ ዋላ ሓደ ዝቋፀፀሮ የለን። 16 እንድዕር ኣኺልካ ኣስለን ደቅኻ እንድዕር ኣኺለን ዋላ እቶም ናይ ሕክምና ኸይድካ ከማኒ ኣይ ዋላ ሓንቲ ኣይነግሩኻን እዮም። ሶሪ ይብሉኻ። ጓልካ ወይ ወድኺ ክነግረኪ ስለ ደይደልዩ ዋላ ሓንቲ ይነግሩኻን እዮም። እንታይ ትገብር ኣላ፣ እንታይ ይገብር ኣሎ፣ ብጣዕሚ እዩ ደሕርቐካ። ያኒ ኣነ ጓለይ ልሳዕ 16 እንዳ ኮይና ስኒ ልሳዕ ንዓይ ቆልዓ ማማ እያ። ያኒ 17፣ 18 ምስአን ክንኣቱ ኢና ትብልላ ኣይተኣትዋን ኢኽን ይብሉኻ። ሶ ስጋዕ ክሳዕ ክንድኡ ስለ ዝቆፃፀሩ ኣብዚኣ ኣብቲ ናይ ተርቢያ ናይቲ ቆልዓ እዩ። እስኻ ከመይ ኢኻ ኣብቲ ገዛ ከመይ ኢኻ ምስ ደቅኻ ካብ መጀመርያ ማለት እዩ። ያ እቲ ምህራም ወዲ ምህራም እኳ መንዓቂ ስለ ዝኾነ ምህራም ንሕና ኣይንድግፎን ኢና። ብዘረባ ኢኻ፣ ብዘረባ ብሜላ፣ እንታይ እዩ እቲ ቆልዓ፣ እንታይ ዓይነት እዩ፣ ዓኒድ ድዩ? ዳሕራይ ኣሎ ድማኒ ንሕና ደይርዳእና ዝነበረ ቅድም ቆልዓ ውዒ ወይ ተዛሪብካዮ ደይሰምዕ፣ እዚታት እዚ ኦቲዝም ገለመለ ዝበሃል ንሕና ኣይንፈልጦን ኢና ነርና ቅድም። ሕጂ ግን እንዳተፈለጠ ኸይድ ኣሎ። ቆልዓ ረባሽ፣ ስነ ስርዓት ደይብሉ፣ ድቋየቕ፣ ድበኣስ ምስ ስድርኡ ክትሪኦ ዋዒ፣ ከምኡታት ክኸውን ከሎ ያኒ ቸክ ክትገብር ኣለካ፣ ክትሓስብ ኣለካ፣ እንታይ ኮይኑ እዩ ከምኡ ዝገብር ዘሎ ኢልካ። ያኒ ናብ ምቕጥቃጥ ናብ ምንታይ ጥራሕ ደይምኻድ ማለት እዩ። እወ፣ እወ፣ ባረከላሁ ፊኪ ኡስታዛ ጁሃራ። እንሻላ ናብ ክመፀ ክምለሰኪ ኡስታዛ ጁሃራ። ሸኽ መሓመድ፣ ኢንሻላህ። ነዚ ሕጂ ንሪኦ ዘለና ማለት እዩ፣ ዝበዝሕ ሰብ ካብ ሃገሩ እዩ ዝኸይድ ዘሎ፣ ተገዲዱ፣ ፈትዩ ይኮነን ዝኸይድ ዘሎ። ዋላ እዚ ብባሕሪ ሕጂ እንድሕር ርኢኻዮ ናይ ሊብያ ዝኸይድ ዘሎስ ሞትን ህይወትን ኣብ ዝብል ጉዳይ ኣትዩ ዝኸይድ ማለት እዩ። ማዕረ ከምዚ ዓይነት ውሳነታት ዝውስን ሕብረተሰብ እዩ ሕጂ በፂሑ ዘሎ ማለት እዩ። ሕጂ ንሕና ናብ ኣውሮፓ ምኻድ ንኽልክሎ ኣለና። እንድሕር ግቡእ ኣይኮነን፣ ፅቡቕ ኣይኮነን፣ ደቅኻ እውን ክጠፍኡ የብሎምን። እንታይ እዩ ክገብር ዝኽእል? ኣብቲ ዘለዎ ቦታ ድዩ? ኣበይ እዩ ክነብር ዝኽእል? ዋላ ሱዳን ሕጂ ሕማቕ እዩ ዘሎ። ዋላ ኢትዮጵያ እውን ንገዛእ ርእሱ ንኽትነብር እንዳኸፈልካ ኢኻ ትነብር። ንወርሒ ብ100 ዶላር ድዩ ገለ እንዳኸፈልካ ንወዲ ወፃእ ስለ ዝኾንካ። ከምዚታት ሕጂ ብጣዕሚ ብርቱዕ ዝኾነ ተገዲዱ ዝኸይድ ኣሎ ክንብሎ ንኽእል ማለት እዩ። ከመይ ክንብል ንኽእል ኣብዚ ጉዳይ እዚ? እንታይ ክገብር ኣለዎ? እንታይ ኣሎ ምስለካ? ድኾነ ስደተኛ ሰብ ኣብ ቅራርን እስትቕራርን ዝረኽበሉ ቦታ ናብኡ እዩ ዝዓልብ። ሕጂ እቲ ሃገራት ዝኽየድ ዘሎ ዝተፈላለየ ዓይነት እንዩ ደሎ። ወላ እውን ሱዳን ኮይኑ፣ መስር ኮይኑ፣ ቱርክያ፣ ኢትዮጵያ፣ እዚ ኩሉ ርኢኻ ሕጂ ምርጫ እዩ። ኣሎ ኣብ ቱርክያ ክቕመጥ ዝኽእል ሰብ ኣሎ። ሕጂ ንምሳሌ ንሕና ኣብ ቱርክያ ደሓን ኢና ዘለና፣ ፅቡቕ ካይድ ፅቡቕ ኣለና። ግን ኣሎ ካልእ ሰብ ኣብዚ ዓዲ ክቕመጥ ዘይክእል ኣሎ። ግን ኣብ መስር ክሰማምዖ ክእል እዩ። ኣብ መስር ዘይሰማምዖ ድማ ኣብ ኢትዮጵያ ክሰማምዖ ዝኽእል ኣሎ። ስለዚ ንሕና ንምንታይ ኢና ኣብዚ ሸንኮለል ንብል ኣለና? እወ ኣብ ኦሮባ ምቕማጥ ወላ እውን ኣነ ከምዚ ኣረኣየ፣ ወላ እቶም ኣብ ኦሮባ ዘለዉ ኣሕዋትና እውን ሓንሳ ሓንሳ ያኒ ኣብዚ ተደይከውን ቦታና እዮም ዝብሉ። ንምንታይ? ወላ እውን ብሓደ ወገን ቅራር ተረኸብካ፣ ግን ብወገን ናይ ደቅኻ፣ ገለ፣ እወ። ብናይ ሃይማኖትካ ከምቲ ድድለይ ኣይኮነን። እወ። ስለዚ ወላ እውን ምስ ቃልሲ፣ ስለዚ ዓንቱ እንታይ ይብለካ ነይረ? ቃልሲ ዝገብር ስድራ ቤት እቶም ደቁ ያኒ ብመንጥቅየን ደሓን ክኾኑ እዮም። ያኒ ኡስታዘ ጀውሃራ እውን ማሻኣላህ ክንደይ ቃልሲ ኣካይዳኣ፣ ክንደይ ደቃ ተቃሊሳተን እያ። ማሻኣላህ ፅቡቕ እየን ዝኸዳ ዘለዋ። ግን ኩሉ ይኮነን ዝቃለስ ድማኒ። ክንደይ ደቁ ደጥፈአ ኣሎ። ኣነ ዝከረኒ 2004 ምስ ከድኩ ጀርመን፣ ክንደይ ሰባት መፂኦም ብብኽያት ዝተዛረቡኒ ሰባት ኣለዉ። ለኣኑ ደቆም ኣብኡ ምስ ኣብልዎም ጥንቃቐ ስለ ዘየለ፣ ንተርቢያ ኢሎም ደቅና፣ ያኒ ከምቲ ልክዕ ኣብ ስዑድያ ዝነበርዎ ወይ ኣብ ኤርትራ ዝነበሩ ከምኡ ገይሮም ክወስድዎም ምስ ተረኽቡ እንታይ ኮይኖም? እቶም ደቆም ፋሕፋሕ ክብሉ ጀሚሮም። ፋሕፋሕ ምስ በሉ ሽዑ ከእክብዎም ከኣልዎም ኣይከኣልን እዩ። ያኒ ከቢድ እዩ፣ ቀሊል ኣይኮነን። ስለዚ ንሕና እንታይ ኢና ንብል? ኣብዛ ዓዲ እዚኣ ክኸይድ እየ ክብል ከሎ ሓደ ሰብ ሓላፍነት ይስከም ኣሎ ማለት እዩ። ለኣኑ ፅባሕ ንጎ እታ ሃገር እቲ ዝኸዶ እንድሕር ብሰንኪ ናብኡ ምኻድ ደቅኻ ክጠፍኡ እንተኮይኖም እንዳፈለጥካ እንድሕር ከድካ ሓላፍነት ትስከም ኣለኻ ማለት እዩ። ርኢኻ ኣለኻ? ስለዚ ወላ እውን ድኹም ሃገር ክኸውን ከሎ፣ ድኹም ሃገር ግን ንደቅኻ ክትቋፃፀሮም ትኽእል ኢኻ፣ ንደቅኻ ክትቀፅዖም ትኽእል ኢኻ፣ ንደቅኻ ክትርብዮም ትኽእል ኢኻ። እቲ ሕብረተሰብ ኣብኡ ዘለዎ ይቐፅዖም እዩ። ኣብ መስጊድ ክኸዱ ከለዉ ይቕፅዑ፣ ኣብ ቤት ትምህርቲ ክኸዱ ከለዉ ይቕፅዑ፣ ሓላፍ መንገዲ ሆ ይብሎም። እዚታት ስለ ዘሎ ወላ ድኹም ደኣ ይኹን እምበረይ ደሓን። ስለዚ ኣለዉ ክንደይ ኣዕሩኽትና ኣለዉ፣ ሱዳን መሪፆም ናብ ሱዳን ዝኸዱ ኣለዉ። ንምንታይ? ኣብ ሱዳን ወላ እውን እቲ ኩነታት ድኹም ደኣ ይኹን እምበረይ ግን ኣብኡ ንደቅኻ ክትቋፃፀሮም ትኽእል ኢኻ፣ ኣውሮፓ እውን ዝኣተዉ ክትረብዮም። ኣለዉ። እወ፣ ካብ ኣውሮፓ። ኣሎ፣ ኩሉ ናቱ ኣሎ። ንሕና ሕጂ ንምንታይ ኢኹም ኬድኩም፣ ንምንታይ ኢኹም መልከም፣ ንሕና ኣብኡ ዘሎ ሰብ ከምኡ ኢልና ሆ ክንብሎ ኣነ ከም መሓመድ ኣይድልየንን እዩ። ግን ኣነ እንታይ እዩ ዝብል? እንድሕር የዋፃእካ ኮይኑ ኣብኡ ክትቅመጥ፣ የዋፃእካ ኮይኑ ደቅኻ ሒዝካዮም ክትከይድ ኣብኡ ሓላፍነት ናትካ እዩ። ሊኣኑ ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎምና? ኩልኩም ራዕን ወኩልኩም መስኡሉን ዓን ረዕየቲህ። ኣነ ዝከረኒ ሓደ ዘመድ፣ ሓደ ቆልዓ ናብ ስዑድያ መፂና፣ ንመካ ወመዲና ምስ ረኣየ ነቦ ኢልዎ፣ ኣቦ ኢልዎ፣ ኣብቲ ሃገር ወሲድኩምና ዘለኹም ጌጋ ኢኹም ወሲድኩምና ዘለኹም ኢልዎ። ንምንታይ ኣብዚ ዘይተቐምጠና ምስዚ ህዝቢ ኣስላም? ኣብቲ ወሲድካና ዘለኻ ሃገር ያኒ ከቢድ ሃገር እዩ፣ ሕማቕ እዩ። ኩሉ ፀይቂ፣ ኩሉ ረስሓት፣ ኩሉ ኣብ ቅድሚኦም እዩ። እቲ ሓደ ወዱ ድማ ኢልኒ፣ ንሕና ኣብዚ ሃገር ዘለና ጌጋ ኢና ንቕመጥ ዘለና ኢልኒ። ንምንታይ? ፍዕለን ሊኣኑ ካሰተን እቲ ህዝብና መጀመርታ ናብ ኦሮባ ክኣቱ ከሎ ናይ ከምዚ ናይ ገርሂ ጉዳይ ስቕ ኢሉ ይኣቱ፣ ካላስ ተሓጒሱ ኣቢሉ ድሕሪ ዓመት 2 ዓመት ሽዑ ክጥንቀቕ ጅምር። ላኪን እንታይ ኮይኑ? ክንደይ ነገር ምስ ተባላሸወ። ስለዚ ኣነ እንታይ እየ ዝብል? ዳኢመን ውሳነ ክትውስን ከለኻ ሓላፍነት ናትካን ናይ ሰበይትኻን ከም ምዃኑ ክፍለጥ ኣለዎ። እወ ስቕ ኢልካ ናብ ድኾነ ኣይኮንካን ትኸይድ። ኣብዛ ሃገር እዚኣ ንኸዳ ዘለና ንነፍስናን ንደቅናን ክንካውን ንኽእል ኢና። ጥራሕ ናይቲ ጉዳይ ናይ ወረቐት ናይ ምንነት ጥራሕ ናቱ ክንሓስብ የብልና። ላ፣ ነቶም ደቅና እውን ከመይ ጌርና ከም ነዕብዮም፣ ጽቡቕ ኣተዓባብያ ከም ነዕብዮም፣ እወ ኣነ ፈልጥ እየ፣ ህዝቢ ክንደይ ህዝቢ ይቃለስ እዩ ደሎ። ግን ከቢድዎ ከም ዘሎ ድማ ንተኣማመን ኢና። ኡስታዘ ጀውሃራ እውን ኣብኡ ዘለዉ ኣሕዋት እውን ክንደይ ነጊሮምኒ እዮም፣ ኢሎምኒ፣ ወላሂ ከቢድ እዩ፣ ቀሊል ኣይኮነን። ስለዚ ኣሎ ምስ ክብደቱ ዝኽእል ኣሎ፣ ክቃለስ ዝኽእል ኣሎ፣ ኣሎ ድማ ዘይክእል። ምሽ ከቢድ ከሎ ከማን ኣብ ድፈኾሰ ጉዳይ ቦታ እውን ክበፅሕ ከሎ ክእለት የብሉን። ስለዚ ነዚ ሰብ እንታይ ኢኻ ትብሎ? ወላሂ ፅባሕ ንጎ ኣብ ሓላፍነትካ ስለ ዝኾነ ኣበይ ከም ተእትዎም ደቅኻ፣ ኣበይ ከም ተእትዎም ስድራ ቤትካ ፈሊጥካ፣ ሓሲብካ፣ መሚኻ ክትከይድ ኣለካ። ክትውስን ኣለካ። እወ። እምበር ኩሉ ዝቕርበልካ ሃገር የለን። እወ፣ ሓንቲ እወ፣ ኩሉ እቲ ሕጊ ናይቲ ሃገር እቲ ምሽ ትኸይድ ኣለኻ ናብ ዓዲ እንግሊዝ ሕጂ፣ ሕጊ ናይ ዓዲ እንግሊዝ ከተጽንዖ ኣለካ። ቅድሚ ምኻድካ። ጽቡቕ ጌርካ፣ እወ፣ ከመይ ጌርካ ነቶም ደቅኻ ከመይ ጌርካ ከም ተካይዶም ክትፈልጥ ኣለካ። ኣብ መስቆልካ ጠምቦላሕ ትብል፣ ምሕምባስ ኣይትኽእልን ንስኻ፣ ደቅኻ ሓምቢሶም ኣይክእሉን፣ ምጥላቕ እያ ዘለኻ መጨረሽታ። ስለዚ ሓላፍነት ስለ ዝኾነ፣ መስኡልያ ስለ ዝኾነ፣ ንሕና ንደቅና፣ ኣነ ሕጂ ንደቀይ ኣብዚ ከምፀእኩ ከለኹ ሓላፍነት እዩ፣ ክፈልጥ ኣለኒ። ስለዚ እዚ ጉዳይ እዚ ንሕር ፈሊጥና፣ እዚ ከም ዝኣመሰለ ደረጃ ናይ ምጥንቃቕ ንሕር ኣሎ ኮይኑ፣ ኢንሻ ኣላህ እቲ ስድራ ቤት፣ ያኒ፣ ምዉቕ ስድራ ቤት ኮይኑ ክሓልፍ እዩ ዝብል። ወላሁ ኣዕለም። ስለዚ ኩሉ በብሓላፍነቱ እዩ ዝስከም እምበር፣ ሓላፍነት እዩ። እዚኣ ሓንቲ ዓዲ ኣላ፣ ንዑ ኣብዚ ሓንቲ ዓዲ ላ፣ ላ፣ ላ። ክንገብር ኢና ኢልካ ወይ ከዓ እወ፣ ንሕና እንታይ ኢና ንመስለካ? ሽጉራት ኢና። ኩላህና ሽጉራት ኢና። ኩሉ ኤርትራዊ ሽጉር እዩ። ግን ተሸጊረ ካብ ሽግር ክወፅእ ናብ ካልእ ሽግር ድየ ክኣቱ? ላ፣ ክጥንቀቕ ኣለኒ። ምእንትን ኣብ ካልእ ሽግር፣ ያኒ ካብ ሓደ ሽግር ኣውፅኤዮም ስኒ ናብ ካልእ ሽግር ከእትዎም የብለይን። ኣብቲ ዝኸዶ እንታይ ከም ምዃኑ፣ ከመይ ከም ዝካየድ፣ ከመይ ገይረ ነቲ ጉዳይ ወሪዱ ኣሎ ከም ደቃልሎ ሓሲበ ሓሳሲበ ከምኡ ገይረ ክብገስ ኣለኒ ማለት እዩ። ባረከላሁ ፊክ ሸኽ መሓመድ። ኡስታዛ ጆሃራ፣ እንሻኣላህ ትሰምዐኒ ክትህልዊ። ምሳይ ኣለኺ? ትምልእ ኣሎ ዳግም? ባረከላሁ ፊክ። ኣይትምልአለይን ኢኺ። ሓራይ፣ ክትምል፣ ሓራይ፣ ጠይብ፣ ተፈደሊ፣ ሶሪ። ተወሳኺ ጥራሕ እዩ። ባረከላሁ ፊክ። ያኒ ስብሓንላህ፣ ኩሉ እቲ ብሓንጎለይ ነበረ ትብሎ ነርካ። ባረከላሁ ፊክ። እንታይ መስለካ ሕጂ ናይ እቲ ሰብ እቲ ከም ዝበልካዮ ሽጉር እዩ እቲ ህዝቢ፣ ተገዲዱ እዩ ዝወፅእ ዘሎ። ያኒ እንተ ደኣ ክንብል ኮይና ምናልባት 90 ፊልሚያ ደስ ኢልዎ ኣይኮነን ዝወፅእ ካብቲ ሃገር ዘለዎ። ስለምንታይ ኣብቲ ሃገር ዘለዎ ደቕመጦ ፅቡቕ እንድዕር ኣሎ፣ ስርሑ፣ ደቁ፣ ትምህርቱ ገለ እንድዕር ኣሎ ሲ ናብርኡ ንምንታይ እሞ ንኽወፅእ ናብ ካልእ ተገዲዱ ስለ ዝኾነ ቾይስ እንተ ደኣ ኣልይካ ትመርፅ ኢኻ። እንድዕር ክትመርፅ ትኽእል ኮንካ ኣበይ ክትወስዶም ኢልካ ደቅኻ ሓሲብካ ተብሎ ኢኻ። ግን መብዛሕትኡ ግዜ በየን መውፅኢት መርከብ ይርከብ ጥራሕ ደኣ እምበረይ ክኸይድ ጥራሕ ዝብል እዩ ሰብ እምበረይ። I don't think ከምዚ ከይድካሲ፣ ሕጂ ሰብ ኣይመስለንን እዩ ናይ ከምኡታት ድሓስብ። ደሓን ኣብኡ ከይድና ክንነኽንኽ ኩሉ ሰብ ድኽእሎ እዩ ድመስሎ። ሕጂ ሓንቲ ካብተን ሽግራት ኣብዚ ዘሎ ማለት እዩ፣ ኣነ ናይ ዓዲ እንግሊዝ ክዛረብ እንተ ደኣ ኮይነ፣ እተን ኣዴታት ቆልዑት ንበይነን ሒዘን እየን ድመጻ፣ እቶም ሰብኡት ብድሕሪት ይተርፉ። ወይ ድማኒ መብዛሕተን ሲንግል ማዘርስ ኮይነን እየን ዝርከባ ማለት እዩ። ሕጂ እዘን ሲንግል ማዘርስ እንተ ደኣኒ ዘይፈልጣ ኮይነን እቲ ናይቲ ዓዲ ከመይ እዩ እቲ ሕጊ ድኸውን ዋላ ከመይ ኣካያይዳ፣ ቆልዑ ሒዛ ክትመፅእ ከላ ሓንቲ ሰበይቲ ስኒ፣ ያኒ እንድዒ እንድዕር ሰብኣይ ኣሎ ዓላ ቀይድ ልሓያሲ፣ ረቢ ክሓቶ እዩ። ያኒ ስብሓንላህ እዞም ደቂ እዞም ቆልዑት ሒዛ ንሳ መፅያ ኣብ ደይትፈልጦ ዓዲ፣ ደይትፈልጦ ቋንቋ፣ ደይትፈልጦ ሕጊ፣ ኣዋልድ ተልየንኣ ከመይ ገይራ ኣነ ዘን ኣዋልድ ክትክብክበን፣ ኣወዳት ተልዮማ ድማኒ ናይ ኣወዳት ድማኒ የፍርሓካ እዩ። ለእኑ ብዙሕ ጋንግስተርስ ዝበሃሉ ኣለዉ፣ ከይተፈለጦም ዘእትውዎም፣ ብኡ ምስ ኣተዉ ከዓ ካብኡ ክወፁ ኣይክእሉን እዮም። ካብኡ ክወፁ ተኮይኖም ወይ ክሞቱ እዮም ወይ ገለ ክኾኑ እዮም። ክንደይ ቤተሰብ ካብቲ ነቶም ኣወዳት ኣብ ከምኡታት ድኾኑ ካብ ዓዲ የውፅአን ንበይኖም ናብ ካልእ ዓዲ ይሰድዎም፣ ወይ ንስዑድያ ወይ ነስመራ ወይ ናብ መስር ወይ ናብ ገለ መለ ማለት እዩ። ሕጂ እቲ ሽግር ዘሎ እቲ ክልቴኻ ኮንካ እቲ ሓላፍነት ከምዚ ዝበልካዮ ሸኽ መሓመድ፣ ሙታብዓ እንዳገበርካ ክትሪኦም፣ ያኒ መስኡልያ። ስብሓንላህ፣ ያኒ ዋላ ኣብቲ ገዛ ብሓንሳእ ሰብኣይን ሰበይትን ይሃለዉ ኩሉ ግዜ ሙታብዓ ክትገብር ኣለካ። እቲ ወዲ ናበይ ይኸይድ ኣሎ፣ ምስ መን ይዛረብ ኣሎ፣ እታ ጓል እውን ከምኡ ነፍሲ ሸይ ኮፍ ኢልካ እንታይ ትገብሪ ኣለኺ፣ እዚ ጌርኪ ዲኺ፣ ክዳን እንድዕር ደይጠዓየት እንታይ ደኣ እዛ ክዳን ከምዚኣ ተገበርኪ ኣይትሓይሽን ማለት ብፅቡቕ መልሓስ እንዳገበርካ ንደቅኻ ክትከስቦም ትኽእል ኢኻ እንዳተዘራረብካ። ኣማ እንድዕር እስኻ ስራሕካ ትሰርሕ፣ ትመፅእ፣ ትድቅስ፣ ትወፅእ፣ ናብ ኣዕሩኽኻ ትኸይድ፣ እስኻ እቶም ቤተሰብካ ሁማ ኣውላ፣ ያኒ ቅድም ቤተሰብካ እዮም፣ ፋሚሊኻ፣ ደቅኻ። ለእኑ ፅባሕ ንግሆ ረበና ስብሓን ወተዓላ ክሓተካ እዩ። ወሲድካዮም እስኻ ኢኻ ኣምፂኻዮም። ሕጂ ንሕና ኢና ኣምፂናዮም ኣብዚ ዱንያ። ፈእሕና መስኡሊን ስጋዕ እታ ንኽእል በታ ንኽእላ መንገዲ፣ እቲ ንሕና ክንገብሮ ዝግብኣና ከም ቤተሰብ ክንገብሮ ኣለና ማለት እዩ። ያኒ በቲ ረቢ ዝበለና ብመህረምቲ ብገለመለ ነቲ ቆልዓ ኣብ ደይብፃሕ እዩ ደብፅሖ። መህረምቲ ከማነይ it's not good፣ ፅቡቅ ኣይኮነን። ያኒ ሓታ ረሱል ሰለም ያኒ ዋላ ኣብቲ እስልምና እውን ኣለዉ ኣብ ዝፀፍዕዎም ኣለዉ፣ ፀፊዖም ኣብ ሕማሞም ደብፅሕዎም ቆልዑት ይባሳጨው እዮም። ሕጂ ዘለዉ ቆልዑት ድማ እቲ ማህረምቲ ገለ ሕጂ ብዙሕ ዛሪብና ኣሎ ዝሓለፈ፣ ግቡእ ከም ዘይኮነ ዋላ ኣብ እስልምና እውን። ሕጂ ኣብዚ እንታይ ሓተ ክደሊ፣ ንኣብነት ሕጂ መንእሰያት ኣባኻትኩም 18 ወዲኦም ወይ ከዓ ዩኒቨርሲቲ ወዲኦም ንበሎም፣ ተመሪቖም ገለ ቢሎም፣ ሕጂ ከመይ ትርእዮም? ሓፈሻዊ ዝበዝሑ መንእሰያት ተመርዒዮም ዶ ትረኽቦም ወይሲ ዘይተመርዓው ስቕ ኢሎም ዝነብሩ? ያ እቶም ትምህርቲ ደቂ ኣብቲ ትምህርቲ ከምዚ ብቐዳማይ ተዛሪብና ኣሎ ኣላላ ኣብ ትምህርቲ መብዛሕትኡ ደቂ ኣንስትዮ እየን። ደቂ ኣንስትዮ ማሻኣላህ በርቅታት እየን። ኣብ ድብፃሕ በፂሐን ዶክተራ ዶ ክትብል ዋላ ማጅስተር ዶ፣ ያኒ እቲ ግዜአን ስቕ ኢለን ኣየሕልፈኦን እየን። እንዳተምሃራ ዋላ እንዳሰራሓ ፓርታይም እንዳገበራ ኣብ ኩሉ ግዜ ነቲ ትምህርተን ከማዕብሎ እየን ድፍትና። ኣወዳት መብዛሕትኡ ኣብ ደቂ ተባዕትዮ እቲ ትምህርቲ እታ ዝከኣላ ገይሮም ዳሕራይ ኣይቅፅልዎን እዮም። ያኒ ኣብቲ ሕብረተሰብና ናህና እንድዕር እቲ እሕሳእያት ክትርኢ ኮንካ ደቂ ኣንስትዮ ዝበዝሓ ቤት ትምህርቲ ስለ ዝኾና እቶም ኣወዳት መብዛሕቶም እቲ ኣብቲ ትምህርቲ ስለ ዘየሕልፍዎ፣ I don't know፣ ይምኪን ተገዳስነት ድዩ ደየለ ዋላ እንታይ ከም ምዃኑ ስብሓንላህ፣ እቲ ደረጃ እሶም ዝበፅሕዎ ብዙሕ ክንድቲ ይኮነን፣ ያኒ ከምተን ኣዋልድ ኣይኮነን ኮምፔር ክትገብሮ ከለዋ። ኣለዉ ትምህርቶም ዝወድኡ፣ ትምህርቶም ወዲኦም ወይ ተማሂሮም ከዓኒ ምናልባት ስራሕ ይሰርሑ። ሕጂ ኣብታ ሽግር ዘላ ናይ ትምህርቲ ዋላ ኣብቲ ዕድመ በፂሖም ኣብቲ ሸዊት ዕድሚኦም ከለዉ ክምርዓው ኢልካ ክትድግፎም ወይ ክትደፋፍኦም ከለካ ካብ ምንታይ እዮም ክወስዱ? ሽዕኡ ስታክ ይኾኑ። ኣነ ሕጂ ንመሓመድ ወደይ ሓቶ ነይረ። መሓመድ ንምንታይ እዮም ሸባብ ከም ደኸ ዕድሜኻ? መሓመድ ሕጂ 24 ገይሩ እዩ። ትምህርቲ ወዲኡ ይሰርሕ ኣሎ። ሕጂ ኩሎም ንዕኡ እዮም ድብልዎ፣ ያላ ያ መሓመድ እዮም ድብልዎ። ሕጂ እሱ ንምንታይ ደይተብል? ጸኒሐ ሓንሳእ ቅድም ነፍሰይ ከብል፣ ቅድሚ ነፍሰይ ንምንታይ እንታይ እዩ እቲ ጠጠው ደብለኩም እንተ ደኣ ኢልኒዮ፣ ፍሉስ ኢልኒ፣ ገንዘብ። ስለምንታይ እቲ ጠለባት ስለ ዝበዝሕ፣ እተን ኣዋልድ ዋላቶም ቤተሰብ፣ ያኒ ረቢ ይህዲና፣ እቲ ንጓልና ክትስተተልና ዲና ንደሊ ወይስ እንታይ ኢና ንደሊ? ያኒ በቲ ዝኽእሎ ሰብ ገይሩ ከይብል ጠለባት ይበዝሕ ኣሎ። 100 ግራም ወርቂ ይበሃል፣ ምሽ ዓርፈ ኤሽ፣ ኩሉ እቲ ናይ መርዓ እቲ the whole expense ክወፅእ ከሎ እሱ የብሎም ኣሎ፣ ንዓኣቶም የሻቕሎም። ስለዚ ኣብቲ ናይ መርዓ ዝተረኸብ ኣይትሪኦምን ኢኻ። ሕጂ እንታይ ይገብሩ ንሳቶም? ዋላ ናብ ወፃእተኛ ንክኸዱ ንዓኣቶም ዝቐለለ ኾነሎም። ስለምንታይ እተን ናይ ወፃእ እንተ ደኣኒ ደስ ተባሃሂሎም ተላልዮም ተቢሎም ደሓን እዮም። ዋላ እቲ ትምህርቲ ወዲኦም ናይ ግድን ኣይኮኑን ክሳዕ ክንድቲ ገንዘብ ክሕዙ፣ ተፋትዮም ብሓንሳብ ኮይኖም እታ ነብርኦም ክነብሩ ክእሉ እዮም። ስለዚ ኣብቲ ናይ መርዓ ናይ እዞም ተኸሪዶም ተቢሎም ብዙሕ ኣይትርእን ኢኻ። ኣብዚ ኮቪድ ግዜ ብዙሓት ናእሽቱ ተመርዕዮም ክንብል ንኽእል። ስለምንታይ ብዙሕ ሆላት ኣይነበረ። ምናልባሽ ንሱ ክኸውን ይኽእል እቲ ፑሽ ዝገበሮም እየ ድብል ኣነ፣ ለእኑ ከምቲ ናይ ሽዑኡ መርዓ ሕጂ የለን ማለት እዩ። ኣብ ሽዑ ተመርዓው ኮቪድ እዩ ኣፍሪሕዎም ነይሩ ማለት እዩ። ኡስታዛ ጆሃራ፣ ካብ ኮቪድ ፈሪሖም እዮም ከይንመውት ቀልጢፍና ዘርኢ ክንብል ኢሎም። ኮቪድ ዘይኮነ፣ ኮቪድ ዘይኮነ፣ ኮቪድ ዘይኮነ፣ ኢኮኖሚ። ለእኑ ኣብ ሽዑኡ ኮቪድ ብ15 ሰባት ብገለ ሰባት እዩ ነይሩ፣ ኣብ ገዝኦም እዩ ነይሩ። ሕጂ ግን መርዓ ክግበር ተኮይኑ ናይ ግድን ዓብዪ እንታይ ዝበሃል ኣሽሓት ኢኻ ክተጥፍእ። እሳቶም ኣብ ሽዑ ግዜ ተመርዓውሉ ግን ኣብ ጋርድናቶም ኮይኖም ወይ ኣብ ሳሎኖም ኮይኖም ወይ ኣብ ገለ ማለት ያኒ ቨሪ ብጣዕሚ እንታይ ዝበሃል ቤተሰብ ጥራሕ ገይሮም ተመርዓውሉ ኣለዉ። እንሻኣላህ ረቢ ይወፍቆም። እዚ ናይ መርዓ ጉዳይ ናብ ኩሉ ገዛ ስለ ዝኾነ ብዙሓት ኣለዋ ኣዋልድ ካብ ኩሉ። ኣብ ጓል ኣንስተይቲ ዕድሚኣ ብጣዕሚ ሓፂር እዩ። ኣነ ከምኡ እየ ኢለ ኩሉ ግዜ ከምኡ እየ ዝብለን፣ ጓል ኣንስተይቲ ዕድሚኣ ሓፂር እዩ። ስቕልክን ኣይተማርፃ፣ ንዓኻትክን ድኸውን እንተ ደኣ ረኺብክን እትወከሉ ዓላላህ። እቲኣ ረበና ስብሓን ወተዓላ እንታይ ኢና መን ተርዶነ ዲነሁ ወኹሉቁሁ እዩ ናብቲ ናይ እስላም ዲን ወኹሉቅ እንተልዩ እቲ ካልእ ቀስ ኢሉ ይመፅእ እዩ። ስለዚ ኣብ ከምኡ ኮፍ ኢለን ደሕልፎ ኣለዋ። እቲ ቤተሰብ ድማ ኣብዚኣ ቁሩብ ክሕይል ኣለዎ፣ ያዕኒ ክነፍዕ ኣለዎ። ንጓሉ ድዩ ንወዱ ንደቁ ነዋልድ ብዛት፣ ያዕኒ ኣነ ኣወዳት እኳ ዕድሚኦም ወላ ድንጉ ኢሎም ተተመርዓዉ ደሓን እዮም፣ ኣብቲ ንሳቶም ሬዲ ዝኾኑሉ ማለት እዩ። ጓል ኣንስተይቲ ግን ኡስታዛ ጆሃራ፣ ብፍላይ እንሻኣላህ እዚ ናይ ብፍላይ ስኺ ንዓዲ እንግሊዝ ወኪልኪ እቲ ኩነታት ኣብኡ ዘሎ ብፍላይ ኣብዚ ናይ መርዓ ይኹን እንታይ እቲ ፀገማቶም፣ ስለምንታይ ከ ክሳብ ሕጂ ሓደ ማሕበር ዘየለ ነዚታት ዝገብር ወይ ከዓ እቲ ማህር እውን ገዛእ ርእሱ ፍሉይ ጌርካ ሰሊዕካ እውን ነቲ ሰብ ክትሕግዞ ዘይምኽኣል እዚታት እንታይ ፀገም ገለ ዝብል ምናልባት እንሻኣላህ ከም ፕሮግራም ክንዛረበሉ ኢና። ግን እንሻኣላህ ሕጂ ናብ ሸኽ መሓመድ፣ ሸኽ መሓመድ ንኣብነት ሕጂ ኣብዚ ናይ ብፍላይ ኣብ ኣውሮፓ ወላ ኣብ ሃገርና እውን ኣብ ሃገርና ቁሩብ ኣይተለመደን ፍልይ ይብል ናይ ሃገርና ናይ ዓዲ ዓረብ ኣብ ኣውሮፓ ምስቲ ሶም ዝግብርዎ ማለት እዩ ነፃነት ገለ ዘለዎም መዓኑ ሓደ ተዋሂብዎ ሓንቲ ገዛ ወይ ንሳ ሓደ ገዛ ወሲዳ ምስ ሓደ ወዲ ስቕ ኢላ ትነብር ገለ ከምሳት ነገራት ኣሎ። ንምንታይ እዮም መንእሰያት ጋና ከለዉ ዕድሚኦም ማለት እዩ ቀዳማይ ነገር ወላ ብዓቕዲ ተታሒዞም እንዳተማሃረት ከላ ምምርዓው እዚ ዓይነት ነገራት ንምንታይ ኢና ከምዚ ተሽጂዕ ክንገብረሉ ዶ ግባእ? እንዳተማሃረት ከላ ከይቋረፀት ዓቕዲ ትገብር፣ እቲ ሓዳራ እውን ትገብር ማለት እዩ። እዚ ብኸመይ ክንሪኦ ንኽእል ብፍላይ ፀገማት ናይ ኣውሮፓ ንምፍታሕ? እንታይ ኣሎ ምስለካ፣ እዚ ከም ዝኣመሰለ ጉዳይ ናይ ልምዲ ጉዳይ እዩ። ኣብቲ ሕብረተሰብ እንድሕር ሓደ ይመሃር ኣሎ ኮይኑ እዚኣ እንድሕር ትመሃር ኣላ ኮይና ትምህርቶም ካይወድኡ ኣብ መርዓ ኣይበፅሑን እዮም። ሊኣኑ ከምኡ እዩ ተለሚዱ። እቶም ቅድሚኦም ዘለዉ ከምኡ ኢሎም ከርተት ኢሎም ሓሊፎሞ ክሳብ ትምህርቶም ዝውድኡ፣ ትምህርቶም ወዲኦም ድማ ክሳብ ገንዘብ ዝእክቡ፣ እሳ ድማ እንድዒ ከምኡታት ዝኣመሰለ ሓሳብ እውን ይህሉ። ሓንሳእ ሓንሳእ ተማርፅ እታ ጓል ኣንስተይቲ ከምኡታት እናበልካ ሕጂ እቲ እንታይ ይኸውን እቲ ዕድመ ይደፍእ ኣሎ። ከምቲ ናይ ቀደም ልምዲ ናይ ሃገርና ተትኸውን ገና ኣቆልዑት ከለዉ የመርዕዎም ነይሮም። ኣመርዕዮም ኣብታ ኣብ ገዝኦም ሕጂ ምሽ ወዶም እዚ ሕጂ 17 ዓመት፣ 16 ዓመት፣ 18 ዓመት እዩ ዕድሚኡ። ንዕኡ ትመስል የመርዕዎ። ኣብቲ ገዛ ምስኣቶም ይቕመጥ። ሕጂ እቲ ወዲ ካብ ኣቦኡ ተመክሮ ወስድ፣ እቲኣ ጓል ድማኒ ካብ ሓማታ ተመክሮ ትወስድ። ከምኡ ኢሎም እንዳዓበዩ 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 ሕጂ ኣብ ደረጃ ክፍለይሉ ዝከኣል ክበፅሕ ከሎ እንታይ ይብሉ ኣብ ሃገርና? ሓዳሩ ወፂኡ ይበሃል። ሓዳሩ ውፅዎ ንበይኑ ገዛ ይፍለየሉ ማለት እዩ። ሕጂ እዚ ንምንታይ እዩ ዝኩሉ እዚ? እቲ ቀደም እቲ ታሽሙ እቲ ሙንከራት ወፊተን ብዙሕ ኣይነበረን፣ ቀሊል እዩ ነይሩ። ከምዚ ከሎ እውን ከምዚ ገይሮም የመርዕዉ ነይሮም። ሕጂ ኣብዚ ግዜ ዘለናዮ ነዚ ከምዚ ባህሊ ወይ ከምዚ ኣመሰለ ልምዲ ክንጥቀም ኣድላይ እዩ። ሕጂ ንምሳሌ ሓፍትና ጀውሃራ ንመሓመድ ወዳ ኣመርዕያ ኣብቲ ገዛ ድሓን ኣብታ መደቀሲኡ ኣብኣ ክቕመጥ ኢሉ ገዛ እኹል እዩ ዘሎ፣ ኣዲኡ ኣላ፣ እሱ እውን ሰሪሑ ኣትዩ ክሳብ ኣብ ክእለት ደረጃ ዝበፅሕ። ከምኡ ጌርና እውን ነቲ ካልኦን ክነርክበሉ ክእል። ንምንታይ ኢና ከምኡ ንብል ኣለና? ሊኣኑ ደቅና ንሕር ከምኡ ጌርና ክንሽፍኖም ንሕር ዘይከኣልና ካልእ ልምዲ ካይሎም ድዩ? እዚ መሓመድ ወዳ ኡስታዝ ጀውሃር ኣነ ረኺበ ነይረ፣ ማሻላ ኣደብ ወእሕትራም፣ ያኖ ከም ጀውሃራ ዝኣመሰለት ኣዲኡ ስለ ዝኾነት ፅቡቅ ጌራ ስለ ዘዕበየቶ። ላኪን ኩሉ ከም መሓመድ ክኸውን ኣይክእልን እዩ። ክንደይ ኣለዉ ደየድሊ ልምዲ ዝለመዱ ኣለዉ። ሕጂ ንሕር ገና ኣብ ካልእ ደረጃ ካይበፅሖ ኣሎ ዝቆልዓ እንድሕር ንሕና ሽፍን ክነብሎ ንሕር ዘይከኣልና ኣብ ካልእ እውን ክኸይድ ይኽእል እዩ። ስለዚ ንሕና እንታይ ክንገብር ኣለና? ነቲ ባዕልና ሓፁር ጌርናዮ ዘለና ስኒ ከነፍርሶ ኣለና። ባዕልና ኢና ተኺልናዮ። ኣወለን ደይድሊ ታሽሙ ንብረት ንሓትት። ንምንታይ 100 ግራም? ሕጂ 100 ግራም ኣብ ስዑድያ ዳርጋ ክንደይ ስምምዕ ተገይሩ ናብ 80 ድዩ ናብ 60 ኣውሪዶሞ እዮም። ወላ ናብ 50 እውን ይውረድ። ያ ጀማዓት ልኸይር፣ እዛ ሰበይቲ እዚኣ ሰበይቱ እያ። ሎማዓንቲ ወላ 30 ግራም ገይርላ፣ ፅባሕ ንጎ ረብል ዓለሚን ምስ ሃቦ ንስካብ እንሻላ 1000 ግራም ይገብረላ ወላ ሓንቲ። ላኪን ክሳብ 100 ግራም ዘብፅሕ፣ ክሳብ ከም ዝኣመሰለ ንብረት ዘምፅእ ንሕር ክፅበይ ኮይኑ ከም ኣሕዋትና ሱዳንይን ካይንኸውን። ሊኣኑ ሱዳንይን ክሳብ 40 ሰና ይበፅሑ ገሊኦም ካይተመርዓዉ። ከምኡ ኢልካ ድማ ኣይኻርጅን እዩ። ብሕልፊ ኣብዚ ግዜ ዘለናዮ፣ እዚ ግዜ ዘለናዮ ደሰንብድን ዘፍርሕን ግዜ እዩ። ስለዚ ነዚ ጉዳይ እዚ ስኒ ሓል ክንገብሮ ኣለና። ኣነ ከም መምህር መጠን 10 ዓመት ኸውን ነዞም 12 ክፍሊ ዝበፅሑ ናይ ፍቅሂ ኣምሂረ እዮም። ሕጂ እንታይ ይብሎም ነይረ? እንታይ ይኽልክለኩም ሕጂ ክትምርዓው? ንሕና ከምዚ ኢልና ከለና ክንምርዓው፣ ኣቦይ እንዳቐለበኒ ከሎ ስኒ ኣነ ክምርዓው ወላ ሓንቲ የብሉን እዮም። ወላ ሓንቲ ዘዕይብ ነገር ኣይኮነን። ኣቦኻ ክእለት ንሕር ኣለዎ ኮይኑ ኣብቲ ገዛ ናይ ኣቦኻ ኣብኡ ትቕመጥ፣ ሽዑኡ ትምህርትኻ ምስ ኣእከልካ፣ ተኣሽሙ ስራሕካ ምስ ሰራሕካ፣ ሽዑኡ ንበይንኻ ሓዳርካ ትፍለይ። ኣብዚ ግዜ እዚ ተመክሮ ካብ ኣቦኻን ካብ ኣዴኻን ትወስዱ፣ ጽባሕ ንግሆ ድማ ክትወጽእ ከለኻ ብቕሳነት ጌርካ ትቕመጥ ኢለዮም። ክንደይ ኣለዉ ኣእኪሎም ትምህርቶም ሰሪሖም ተመርዓዉ፣ ግን ተመክሮ ስለ ዘይብሎም፣ ከመይ ገይሮም ሓዳሮም ከመሓድሩ ክእለት ስለ ዘይብሎም እንታይ ኮይኖም? ክንደይ ፍትሕ ይርከብ ኣሎ። ክንደይ ፍትሕ። ሕጂ እሕሳእያ ኣብ ናይ 2021 ኣብ ስዑድያ ተገበረ የሰንብድ እዩ። ክንደይ ሽሕ ተመርዕዮም፣ ክንደይ ሽሕ ተፈላለዮም። ዳርጋ እቲ ተመርዓወን እቲ ተፈላለየን ስኒ ዳርጋ ክቀራረብ ጀሚሩ። እንታይ ማለት እዩ እዚ? እዚ ሽግር ኣለና ኣብዚ። ስለዚ እዚ ክጥዋት ንብሎ ዘለና እዚ ነቶም ደቅና ካብ ሽሩር፣ ካብ ሕማቕ መንገዲ ንዓቶም ነብሎም ንኽልክሎም ኣለና ማለት እዩ። ጠይብ። እዚ ድማ ሓቂቀተን ጠይብ። ኣድላይ እዩ። ሸኽ መሓመድ፣ እንሻኣላህ ምናልባት ኣቋሪፀካ ከይኮን፣ እትሳላት ኣለና ካብ፣ ሰላም ዓለይኩም ወረሕመቱላሂ ወበረካቱ። በናት? السلام عليكم. وعليكم السلام ورحمة الله وبركاته. أهلا وسهلا. كيف الحال؟ ከመይ ትኾኒ? يا مرحبا بكم. حياك الله. الله يسلمك. እታ ሽም እንሻኣላህ በናት ክትከውን ተስፋ ገብር። እንሻኣላህ ተኸታቲልክና ትኾኒ እዚ ክልተ መዓልቲ ምናልባት ዝሓለፈ ዝነበረን ብዛዕባ እዚ ጉዳይ እዚ ምናልባት እስከ ርእይቶኺ ክትህቢ እንሻኣላህ ክኸፍተልኪ። ባረከላሁ ፊክ። الله يخليكم. هلا وسهلا. መጀመርያ ሰላም ክብለኩም ንኩለኹም፣ ከምኡ متابعينكم ومشايخنا الكرام، وكمان الأخت جوهرة. هلا وسهلا بكم يا مرحبا. ብጣዕሚ ደስ ኢሉኒ እዚ ከምዚ ዓይነት በርናምጅ ብምኽፋትኩም ብጣዕሚ ደስ ዝብል እዩ። ንምንታይሲ፣ ነቲ ሕብረተሰብ ከምዚ ጌርካ ምንቃሕ፣ እቲ ሕብረተሰብ ችግሩ ፈሊጥካ፣ ኢሂን ምሂን ምባል እንታይ እዩ እቲ ፀገም ኢልካ ብሓንሳብ ኢድን ጓንትን ኮይንካ ምስቲ ሕብረተሰብ፣ ያኒ እቲ ድምፂ እንታይ ኮይኑ ኣሎ? ገለ ኮይኑ ኣሎ። ፅቡቅ ይስማዕ ኣለኹ? ፅቡቅ ይስማዕ። ፅቡቅ ይስማዕ ኣለና። ተፈደል፣ ኣብሽሪ። ኣህርኖ፣ ንዓይ ግን ሕርኽርኽ እዩ። ኖ፣ ኣብሽሪ፣ ደሓን ፅቡቅ ይስማዕ ኣሎ። ተፈደል፣ ኣብሽሪ። ኦኬ። ብጣዕሚ ደስ ዝብል እዩ። ኣነ ብጣዕሚ ሓቂ ዘረባ ከምዚ ዓይነት፣ እንታይ ዝበሃል፣ ከምኡ እንታይ ዝበሃል ተላዒሉ ነቲ ሕብረተሰብ እቲ ኸለል ኣበይ ምዃኑ፣ ብሓንሳብ ኮይንካ እቲ ሽግር ሶልቭ ክትገብሮ ከለኻ ብጣዕሚ ደስ ዝብል እዩ። መራ ያኒ ፅቡቅ ከምዚ ዓይነት በርናምጅ ኣብዚ ሓቢልኩም ከማን ተተምፅኡ ደስ ይብል ማለት እዩ። እቲ ሰብ ብጣዕሚ ኣብ ሽግር እዩ ዘሎ። ያኒ ኣልሓምዱሊላህ ዓለ ኩሉ ሓል፣ ያኒ እቲ ሰብ ኦልረዲ ተሰዲዱ፣ ኦልረዲ ኣብ ከምኡ ዓይነት ፀገማት ስለ ዘሎ፣ ከምዚ ዓይነት ፀገማት እቲ ኸለል ኣበይ ምዃኑ ምፍላጥ ፅቡቅ እንድዩ። ኣነ በዛ ነፍሰይ ሓቂ ዘረባ፣ ያኒ እቲ ውላድካ ብእዋኑ፣ እቲ ውሉድ ብእዋኑ ብንእሽትኡ ከሎ፣ እቲ ናይ እስልምና ኣተዓባብያ ካብ ብንእሽትኡ ኣስላማይ ምዃኑ፣ እስልምናስ እንታይ እዩ ዝብል ብንእሽትኡ ናይ ብቆልዕኡ ከሎ እግሪ ክትኽል ክብል ከሎ እንታይ እዩ እስልምና፣ ብዛዕባ እስልምና እንዳነገርካዮ ክትዕብዮ ክትክእል ኣለካ። ካብ ምስ ዓበየ ድሕረይ ሽዕኡ፣ ያኒ ንዕኡ ሓድሽ እንታይ ዝበሃል ሓድሽ ፔጅ ከፊትካ እስኻ ኣስላማይ ኢኻ፣ እስኻ ገለ ኢኻ ካብ ዘይምባል፣ ካብ ብንእሽትኡ መን እዩ እዚ ሰብ እዚ ምስ ነብሱ ከተላልዮ ክትክእል ኣለካ። እሱ different than the others፣ ያኒ ካብቶም ኣብቲ ደገ ዘለዉ እሱ ዲፍረንት ምዃኑ ክትነግሮ ኣለካ። ኣብ ገዛ ከለኻ ያኒ እስኻስ እቲ ሃይማኖቱ ከምዘይ ኣብ ዝኾነ ነገር እዚ ሃይማኖት ሕጂ ንኣብነት ቆልዓ ኮይኑ ዋ እስልምና እኮ ከምዚ ኣይብልን እዩ፣ ዝኾነ ነገር ክፅይቕ እንድሕር ኮይኑ ወይ ድማ ክሕስው እንድሕር ጀሚሩ፣ እስልምና እኮ ከምዚ ኣይብልን እዩ፣ እስላማይ እንድሕር ክኸውን ደሊኻ እኮ ከምዚ ኢኻ ትኸውን እንዳበልካ እቲ ናይ እስልምና ዝብል፣ እቲ እስልምና ዝብል ኣብ ልቡ ሒዝዎ ክዓቢ ክኽእል ኣለዎ። ብድሕሪኡ እንድሕር ከምኡ ኮይኑ እንታይ ይኸውን? ኦልረዲ ኣብ ከምኡታት፣ እንታይ ዝበሃል ሃዋሁ እቲኻዮ ስለ ዝኾንካ ብድሕሪኡ ንኽትእዝዞ ወይ ድማ ብዛዕባ እስልምንኡ ንኽትነግሮ ንዕኡ ሽግር ኣይኮኖን እዩ። እቲ ፀገም ዘሎ ንሕና፣ ጋና እንድዮም ዘለዉ፣ ቆልዑት እንድዮም ዘለዉ፣ ኸርክቡሉ እዮም እንዳበልና እንታይ ንገብሮም ኣለና? ያኒ ብጣዕሚ፣ ያኒ ንሕና ኢና ስዲ ንሰዶም ደቅና ኣብ ዝዓበየ ወላሂ ልዓዚም ያኒ ወላ ኣብ መዓሲ ዘለዎ ቦታ እንድሕር ሒዝካዮ ዓቢኻ ብስነ ስርዓት ጌርካ እንድሕር ኣዕቢኻዮ እዚ ሰብ እዚ እቲ ናቱ እንታይ ዝበሃል ፈሊጡ ማዕስያ ኣይክገብርን እዩ። እንታይ እቲ ፀገም ዘሎ ንሕና ኢና ሸለልትነት፣ እቶም ወለዲ ሸለልትነት ንርኢ። ዳሕራይ እቲ ቆልዓ ምስ ተፀየቐ ኡይ ኡይ ንብል። እቲ መጀመርያ፣ እታ ዓሳ መጀመርያ ክትሕዝ ኣለካ፣ ብሙሉእ ኢድካ ክትሕዝ ኣለካ፣ ካብ ጫፋ ጥራይ ኣይኮንካን ክትሕዛ። ስለዚ ኣነ ዝብል እቲ ወላዲ እዩ እቲ ፀገም ኮይኑ ዘሎ። እቲ ወላዲ ከማን ኣሕያነን ኣሕያነን ከምዚ ክትብልዎ ዝፀናሕኩም ትምህርቲ ድዩ ስራሕ ድዩ ገለ ድዩ እቲ መዓልቲ እቲ ናቱ ኣውቃት ምልእ የብሎ፣ ወቅቲ የብሉን ምስ ደቁ። ያኒ ما عنده وقت، ما عنده وقت። For example ኣቦን ኣደን ብሓንሳብ ይሰርሑ። ኣቦን ኣደን ድሕር ብሓንሳብ ይሰርሑ ኮይኖም ያኒ ما عنده وقت محدد ነቲ ቆልዓስ ግዜ የብሉን። ንምንታይ ንዕኡ ግዜ የብል፣ ما عندك فراغ፣ فراغ የብልካን ንዕኡ። ስለዚ لازم انت تضحي، لازم ክትضحي ክትክእል ኣለካ። ገንዘብ ሰሪሕካ ይመፅእ እዩ። ግን ውላድካ እንድሕር ጠፊኡ ፅባሕ ንግሆ ክትእክቦ ኣይትኽእልን ኢኻ። ኣይከኣልን እዩ። طيب በናት፣ በኑታ ኣብዚኣ ምናልባት ሕጂ ንዛረበሉ ዘለና ሎማዓንቲ ፍዕለን ኣብቲ ናይ ተርብያ ካብ መጀመርያ ክኸውን ከም ዝግብኦ ብዙሕ ተዘራሪብና ኣብዚ መደባት እውን ጌርና ነርና ንሕና። ናይ ሎማዓንቲ ንዛረቦ ዘለና እስኪ ምናልባት ኣብቲ ዘለኽዮ እስኺ ከም ኣብ ኣሜሪካ ተቐማጢት፣ ብፍላይ ድማ ኣብ 18 ምስ በፃሓ ንበይነን ከይደን ገዛ ዝገብራ እሞ ብሰንኪ እዚ ንዝመፅእ ሳዕቤናት ማለት እዩ። ድሕሪኡ ዝኾነ ዓርኪ ሒዛ ትመፅእ ገለ ይረኣዩ። ብሕልፊ ኣብዚ ናይ ክርስትያን ድሕሪ ርኢኺ ብዙሕ ከሽተክዩ ስለ ንሰምዖም ማለት እዩ። ሃል ናት ንሕና ከም ሙስሊሚን ከኒ ከመይ ኣሎ ኣባኻትኩም ሕጂ? ውሑድ ድዩ እዚ ወይሲ ብኸመይ ትከላኸልዎ ንስኻትኩም? እስኪ እዚ ጉዳይ ኣዛርብና። والله على حسب يا ኣዳም ሶል ሓወይ፣ على حسب እቲ ወለዲ፣ على حسب እንታይ ዝበሃል ሸለል ኢሎም ዝሓልፍዎ ኣለዉ። ገሊኦም ከምዚ ምሽ ኣለካ ኤክስኪዩዝ የብዝሑ ማለት እዩ። ሕጂ ኣነ ከም ኤሮፓ ኣይኮነን ኣብዚ ዓዲ ንሕና ንሓይሽ ይብል ኣነ። ንሕና ኣብዚ ኣሜሪካ ንሕና ንሓይሽ፣ ወላ ኣብቲ ተዓባብያ ድዩ፣ ወላ ኣብቲ እቲ መንግስቲ ዘለዎ ኣረኣእያ ኣብቲ ሕብረተሰብ ድሓን እዩ። ማለት ቁሩብ፣ ያኒ፣ መርኺ፣ ያኒ፣ እንታይ ይበሃል፣ ትርር ዝበሉ ኣይኮነን ከምዚ ናይ ኤሮባ። ናይ ኤሮባ እኮ ብጣዕሚ እዮም ዝከታተሉካ። ኣብዚ ግን እስኻ ከም ኣተዓባቢኻ እዩ። ኣብዚ ዓዲ እንድሕር እቲ ውላድካ ጽቡቅ ጌርካ ሒዝካዮ፣ እንድሕር እቲ ዲኑ ኣርኢኻዮ፣ ያኒ ምስ ዓበየ ንዓኻ ሽግር ኣይርእየካን እዩ። እቲ ውላድካስ እንታይ ዝበሃል ኣይከውንን እዩ ማለት እዩ። ከምቲ ዝደለኻዮ ክትገብሮ ትኽእል ኢኻ። ኣብዚ ዘለዉ ሕጂ ደቂ 18 ደቂ እንታይ ዝበሃል፣ ካብታ መጀመርያ ዘዕበኻዮ፣ ያኒ ما عندنا مشكلة። እዚ ሕጂ ኣነ ንባዕለይ ኣብ መድረሳ ኢስላሚያ እየ ዘምህሮም ደቀይ። ምክንያቱ ትፈልጥ ኢኻ ኣብዚ እንታይ ዝበሃል እቲ ቲኔጅ እንድሕር ኮይኑ ሓደ ቆልዓ እንታይ ዓይነት እንታይ ዝበሃል ከም ዝኽተል ትፈልጥዎ ኢኹም። ሕጂ እንታይ እዩ፣ ኣብቲ መድረሳ ኢስላሚያ ተእትዎ ዶ፣ ኣብ ከምዚ ዓይነት መዳርስ ኣብ ደውራት ናይ ኢስላሚያ ተልዩ፣ ኣትሊስት፣ ያኒ፣ ወላ እንታይ ዝበሃል፣ ወላ፣ ያኒ፣ ብዙሕ ተዘይኮነ፣ ያኒ፣ ኣብ ዊኬንድ፣ ኣብ ገለ፣ ድሕሪ ከዓ ከምኡታት ከዓ ምስ ከማኻ ዝኣመሰሉ ሙስሊሚን ኣብ ከምኡ ዓይነት ገብር ማለት እዩ። ኣብ ከምኡታት እንድሕር ተኣኻኺብካ ከማን ነንሕድሕዶም እንታይ ይኾኑ? ይፋለጡ። ካብቲ ከባቢኦም ቁሩብ ውፅእ ኢሎም ንዕኦም ዝመስል መንእሰይ ይረኽቡ እሞ፣ እተን ደቂ ኣንስትዮ ድዮም፣ እቶም ደቂ ተባዕትዮ ድዮም፣ ኣልሙሂም፣ ያኒ፣ እሶም በይኖም ከም ዘየለዉ፣ ከምኦም ዝኣመሰለ ሰብ ከም ዘሎ ከተላልዮም ክትክእል ኣለካ። በዚ ኣብ ከምዚ መርዓ ድዩ፣ ኣብ ከምዚ እንታይ ዝበሃል እንድሕር ማለሽ ጆጣ ይገብር ኣለኹ። እዋ፣ እዋ፣ እቲ እንታይ ኣሽሙ ሕማቕ ኣሎ ሕጂ፣ እዋ፣ እንዳበለ ከይዱ። እዋ፣ እቲ መስመር ሕማቕ ኣሎ። ኣይዋ። እዋ፣ እንሻኣላህ፣ በናት ብጣዕሚ ደስ ዝብለና። እንሻኣላህ፣ እቲ ሙሻረካ ካልኡ ግዜ እውን ክትገብርልና ማለት እዩ። ብኢዝኒላህ፣ ኣብዚ ጉዳይ خلاص፣ إن شاء الله። በስ ኣነ ወላሂ ድምፅኩም ብጣዕሚ፣ ድምፂ ብጣዕሚ ሕማቕ ኣሎ፣ ኣይሰምዓኩም ጸኒሐ ጽቡቅ ገይረ። እዋ፣ ሕጂ እንዳተበላሸወ ከይዱ ብቲ መጨረሻ። መጀመርያ እኮ ደሓን ነይሩ። ባረከላሁ ፊኪ፣ ጀዛኪላህ ኸይረን። እንሻኣላህ ካልእ ግዜ እውን ክትመጽና ብጽቡቅ ድምፂ ክመጽእ እዩ እንሻኣላህ። ባረከላሁ ፊኪ፣ ሽክራን፣ ጀዛኪላህ ኸይረን። الله يخليك. حياك الله. جزاك الله خير. شكرا جزيلا لشيوخنا الكرام. حياك الله. وشكرا الله يسلمك. على الإتاحة الفرصة. ሽክራን። ብጣዕሚ የቐንየልና። ሸኽ መሓመድ፣ ዳርጋ ግዜ ተወዲኡ እዩ ዘሎ። ሰዋ ንኽበካ ናይ መጨረሻ ንኡስታዛ ጆሃራ ኸዓ፣ ምናልባት እንተለ ንዓ ክንቐድማ ንኡስታዛ ጆሃራ ኣብ ስራሕ ስለ ዘላ። ኡስታዛ ጆሃራ ምሳይ ኣለኺ? ኣለኹ። ማሻኣላህ፣ ማሻኣላህ። እታ ጉዳይ ተወዲኣ እንዳ እታ ግዜና። ግን መዕፀዊ ዝኸውን ሕጂ ናይ መጨረሻ ንእሽተይ ብጣዕሚ ሓፃር ዝኾነት ሰከንድስ ክበኪ። እወ፣ እዛ ናይ 18 ኣኺለን ንበይነን ደቐመጣ እዚኣ ኣባና ኣይርከብን እዩ። ያኒ፣ it's very, I don't know። 18 ኣኺላ ኢልካ ከይዳ ምስ ካልእ ሰብ ትቐመጠሉ የብልናን ከምኡታት። ኣልሓምዱሊላህ፣ ጽቡቕ። ኣልሓምዱሊላህ። ምናልባሽ እዚታት ኣብ በዓል ጀርመን፣ ኣብ በዓል ስዊድን ምናልባሽ ይርከብ ይኸውን ብብዝሒ ኢለ ኣነ ይሪኦ። እንሻኣላህ ካብኡ እንተ ደኣ ኣድልዮም ድማኒ ኣፕዴት ክገብሩና ጽቡቕ ነይሩ። ግን ሓንቲ ካብታ ዝበለታ በናት እቲ ቤተሰብ ስለ እንታይ ዝበሃል ስለ ዝኾነ፣ እቶም ንመርዓ ንገለ ደይሓስብሉ ንሓንሳእ ደፍርሖም ድማኒ እቲ ናቶም ቤተሰብ ከመይ እዩ፣ ሰብኣይን ሰበይትን ኣዲኡን ኣቦኡን ሲ እንታይ ዓይነት ናብራ እዮም ዝነብሩ ዘለዉ ክርኢ ከሎ ንሓንሳብ እሱ ከማነይ ተዓቂለ ከምፅኣሉ ክእል እዩ። ካብዚ ኮይኑ ግምገማታት ክወስድ ይኽእል። ስምምዕ ደየለ፣ መስኡልያ ደይስከሙ። ሕጂ ኣዋልድ ደቂ ኣንስትዮ ኤርትራውያን መስኡልያ ኣይስከሙን እዮም ድብልኻ። ለምንታይ ብዝኾነት ሽግር ምፅእ ምስ በለት ገዲፎምኻ እዮም ድኸዱ። ኣይግድሾምን እዩ። ቆልዑ ይሃልዉ ወላ ይሃልዉ። ብብዝሒ ኣብዚ ከምኡ ስለ ዝርከብ። ኣይግድሾምን እዩ። ደቂ ዓብዮም ድዮም ንእሽቶም ድዮም ናቱ እዩ ዝርኢ እምበረይ እንታይ እዮም ደቀይ እንታይ ክኾኑ እዮም። እዚ እቲ ማጆሪቲ እዩ። ኣለዉ ድማኒ ጀዛሁም ኣላህ ኸይር። ንደቀይ ኢሎም ድማኒ ዝፅቆጡ ድማ ኣለዉ ንደቅና ኢሎም። ስለዚ እዚኣ መውዱዕ እዚ ከምቲ ዝበለቶ በናት ብዙሕ ክዝረረበሉ እዩ ዘለዎ። እቲ ሓል ድማ ክርከበሉ ኣለዎ። ተዛሪብካ ተዛሪብካ ዘይኮነሲ ላዚም ይኩን ፊ ሕሉል። ያኒ ዝፈልጡ ሰባት ገለ ነገር ክግበረሉ ሲ ናይ ግድን እዩ። ተተዛሪብና ስቕ ክንብል የብልናን። ኩሉ ግዜ ተተዛሪቡ ሰብ ስቕ ይብል ኣሎ። ምዝራብ ኣይኮነን፣ እቲ ሰብ ኣይጠፍኡን እዩ። እንሻኣላህ። ጀዛኪላህ ኸይረን ኡስታዛ ጆሃራ። ፍዕለን ንሕና ኣብዚ ናይ ሜድያ ኢና፣ እቲ ጉዳይ ኣብዚ ኢና ነብስሎ ማለት እዩ። እቲ ሰብ ግን በቢ ከባቢኡ ማለት ኣበይ ኣሎ፣ እስኺ ኣብ ዓዲ እንግሊዝ ኣለኺ፣ ምስቶም ኣብኡ ዘለዉ እንዳተራኸብካ እቲ ሕሉል ኣብኡ ኢኻ ትረኽቦ ማለት እዩ። እምበር ኣብዚ ምናልባት ሰብ ኩሉ ክገብረልካ ኣይክእልን ይኸውን። ግን ንሕና ነቲ ጉዳይ ኣምፂእና ኣብዚ ክንዘራረቦ ከለና እንታይ ክግበር ከም ዘለዎን ክሓስበሉ ከም ዝግባእን ንገብሮ ማለት እዩ እቲ ግደና። ስለዚ ሽኩረን፣ ባረከላ ፊኪ፣ ጀዛኪላ ኸይረን። ክትፅውዑ ትኽእሉ ኢኹም ሰባት ኤክስፐርት ዝኾኑ። እዋ፣ እዋ፣ ሓግዙና እንተ ደኣ ኢልኩም፣ ኣነ መተኣኪደ ብዙሓት ከምኡታት ክገብሩ ዝደሊ ክተሓባበሩ ክእሉ እዮም፣ ያኒ፣ እንሻኣላ። ብጣዕሚ ፅቡቅ። እንሻኣላ ክንራኸብ ኢና ነዚ ጉዳይ ክንቅፅለሉ ኢና ድማ። ሽኩረን፣ ጀዛኪላ ኸይረን። ብጣዕሚ ኢና ነመስግነኪ። ጀዛኪላ ኸይረን። ኣላህ ይሰልምክ፣ ባረከላ ፊኪ። ሸኽ መሕመድ ዓብደላ፣ ናይ መጨረሻ ናይ መጨረሽታ ቃል፣ ናይ ቀዳማይ ቃልን ናይ መጨረሽታ ቃልን ሓደ እዩ። ሓደ ወዲ ሰብ ሓዳር ክገብር ከሎ እቲ ሃደፍ ናይቲ ሓዳር ክፈልጦ ኣለዎ። ኣነ ክምርዓው ከለኹ ንስምዒተይ ክፍፅም ጥራሕ ኣይኮንኩን ዝምርዓው ዘለኹ። ሓላፍነት ናይ ነብሰይን ናይ ሰበይተይን ናይ ውላደይን ከም ምዃኑ ክፈልጥ ኣለኒ። ስለዚ እዚ እንድሕር ፈልጥ ኮይነ ንደቀይ ኣበይ ከም ደእትዎም፣ ኣበይ ከም ደብፅሖም፣ ከመይ ገይረ ከም ደዕብዮም፣ እንታይ ከም ድብሎም፣ እንታይ ኩሉ እዚታት ስኒ ክስቆረኒ ኣለዎ። እዚ እንድሕር ኣሎ ኮይኑ ኣብ ድኾነ ኮይኑ ቦታ ወዲ ሰብ ስድራ ቤቱ እንሻኣላህ ብፅቡቕ ኣካይዳ ክኸዱ እዮም። ግን እንድሕር ሓላፍነት እንድሕር ዘይስከም ኮይኑ፣ ሓላፍነቱ ፋሕ እንድሕር ዘይብል ኮይኑ፣ እቲ ስድራ ቤት ፋሕፋሕ ክብል እዩ። ወፅባሕ ንጎ ድማ ንቅድሚ ረብል ዓለሚን ሕቶ፣ ከቢድ ሕቶ ኣሎ። نسأل الله ባረከላ ፊክ፣ ጀዛከላ ኸይረን ሸኽ መሕመድ ዓብደላ። ፍዕለን ኩሉ በብወገኑ ነዚ ሓላፍነት እዚ ክስከም ግብኦ ማለት እዩ። እቲ ዝከኣሎ ክገብር ኣለዎ። ሰብ ኣብ ጭቃ ወድቕ መሊሱ ተሲኡ ከዓ ሕፀብ እንድዩ። ጌጋታት ክርከብ ከሎ ከዓ ብግቡእ ገይሩ ነቲ ጌጋታት በቲ እስላማዊ መንገዲ ክፈትሖ ግባእ ማለት እዩ። እንሻኣላህ ፅቡቅ ሕብረተሰብን ንዝመፅእ ግዜ ንክምስርት ማለት እዩ። ስለዚ ብጣዕሚ እየ ዘመስግነካ ሸኽ መሓመድ ዓብደላ መጀመርያ ኣብ ስቱድዮ፣ ከምኡ እውን ኡስታዛ ጆሃራ መሓመድ ካብ ለንደን፣ ከምኡ እውን በናት ካብ ኣሜሪካ ብጣዕሚ እንዳመስገንኩ ናይ ሎማዓልቲ በዚ ወዲእና ኣለና። ንዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.